ኣትን በዓል ኣበባ በዓል ዊንታ ንስኻትክን ደለክን መሰታ ኣብኡ ትወልዳ ኮላይ ጎይታ እኳ ዘይትኸዳ ንሸመታ ውሻጠ ኮንክን እኽሊ ተጋድታ ኢሎም። ንስኻትክን ደለክን መሰታ ሰብነትክን ክልተ ኣፍፌታ ምናዳ ምናዳ ሓንቲ ቦታ ካብ ቅጫ ትጥዕም ካብ ጣይታ ኢሎም። መንእሰይ እንድዮም። ገረመድህን ኣብኡ ኣለዉ። ካልእ ኣርእስቲ ኣምጺኦም። ረይዎ ሕጂ። ሓቅኻ ጽቡቓት ኣንስቲ ከተማ፣ ኣየ ክጽብቓ፣ ኣየ ክስታይ፣ ንኣይ እውን ኣሀኒነናኒ ኣይበሉን። ካልእ ኣርእስቲ ኣምጺኦም። ሓሰብቲ ምዃኖም ረዩ። ወይዘራዝር ክንብለለን መጠን ኢሎም። ደቂ ሄዋን ክንብለለን መጠን፣ ይውኣት ሃገረሰብ ሓሳር ዝጸቐጠን። ቁሩብ ዒልቦ ይርከብ ብመጠን፣ ቁሩብ መሸላ ይርከብ ብመጠን፣ ዒልቦ ዕፉን ማለት እዩ። ካዕቦ ዒልቦ ሓድራ ለንቂጠን፣ ካዕቦ መሸላ ሓድራ ለንቂጠን፣ ኣንታ ነጋሽ እንታይ ኢኻ ተቕብጠን ኢሎም። እንታይ እዮም ዝብሉ ዘለዉ? ናብራ ናይ ሃገረሰብ ናይ ኣዴታት እዮም ዝገልጹ ዘለዉ። እዘን ኣንስቲ ከተማ ትርእየን ዘለኻ ብምቾት ዝነብራ ዘለዋ ትርኢ፣ ካልእ እንደ የለዋን ደኣ ክንደይ መከራ ዘሕልፋ ዘለዋ ኣዴታት። ናይ ስነ ሰብ ናይ ኣንትሮፖሎጂ ትምህርቲ እኮ እዩ እዚ። ከመይ ይንበር ከም ዝነበረ። ቆልዓ ሓዚለን ክበኪ ከሎ ከምዚ ገይረን እናጠብጠባ፣ መዲድ ሒዘን ሓጎግ እናበላ፣ ንዕኡ ነፍየን፣ ጥሒነን፣ ነፍየን፣ ሰንኪተን፣ ምሳሕ ሓረስታይ ከብጽሓ፣ ደሓር ናብ ጎልጓል ድዩ ናብ ጻህያይ ድዩ ክስዕባ እየን። ካብኡ ከዓ ዕንጨይቲ ሒዘን ክመጻ እየን። እዚ እቲ ናብራ ናይ ሃገረሰብ። እዚ ኮሎ እዮም ዝብሉ ዘለዉ። እዚ ኮሎ እዮም ዝብሉ ዘለዉ። ስለዚ ካልእ መኣዝን፣ ካልእ ሓሳብ ኣምሲኦም እዮም ትምህርቲ ዝህቡና ዘለዉ። ዓጣሮ ደኣ ይኸዳ እዎ ቅበጥቢጠን በሉ። ሰብ ሜስስ ይኸዳ ቅበጥቢጠን፣ የርእያኹም ክዳን ለለዊጠን፣ ይመጻኹም ገንበረ ነውቂጠን። እንተኸዳ መቐመጫ ኣሕቢጠን፣ ነንበይኑ መስሎ ዘይፈልጠን እምበር፣ ምስ ኣቶኻስ ሓደ እዩ ውሽጠን።